ዋይ፣ ኣታ ታይ እየ ልገብሮ ብስሩ፣ ዋይ። ንዚ ኩሉ ሰብ በቃ ዓዲ ብዓዱ ተናጊረ ስራሕ ክገድፎ እየ ኢለ እዚ ኩሉ እናተናገርኩስ ተዋሪሩ ተሰሚዑስ ታይ እየ ክብል? ብስሩ እኮ እዩ፣ ውርደት እኮ እዩ። ሕደጎ፣ ድምፅኻ ቀንስ ከንዲ ተዛረብ። ድምፅኻ ዓው ኣቢልካ እኮ ኢኻ ክትናገር ኣለኻ። ንፋስ ኣብ ማዕፆ ተፀጊዓ እንድሕር ሰሚዓትካሲ ብቐደም ሙሉእ እኮ ኢኻ ክተናዝሐልካ። ቀስ ኢልካ ዘይትናገር። ኣቲ ሱስ። እውይ። ኣታ እቲ በሪ ተዓፂዎ እንዲኹም ደኣ። እዋ። እንታይ ደኣ? መፂኺ ዲኺ? እወ መፂአ። ሱቕታ ኣብዚሕኹም። ብየመና ጭቕጭቕ ናብ ሱቕታ ቀይርኩሞ። እንታይ ኢኻ ተባሪረ ገለ ትብል ነይርካ? ናይ ደሓን? መን የባርርካ? ናይ ምንታይ ምብራር? ኖ፣ ኖ፣ ከምኡ እኮ ኣይኮነን ንፋስ ሓፍተይ። ስኢልና ከምኡ ኢና ንሓስብ ነርና እምበር ተባሪሩ እኮ ኣይኮነን። እንታይ ደኣ ሓፍተይ ገለ ኢልኪ? ይሕደጎ ግን ገጹ ዘጸለመ ኣንበሳ እዩ መሲሉ ፋጨጭ ኢሉ እኒኦ። ኖ፣ ኖ፣ ገለ ነገር ከምኡ ኣይኮነን። ደሓን ዲኹም ግን? ደሓን ኢና፣ ኮፍ እንዶሞ ኣለና። ደሓን ኢና፣ ንፋስ። ኣይ ኣነ፣ ኣይ ኣነ። ዋይ፣ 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 ዋይ። ኣታ እንታይ ዝሰምዕ ዘለኹ? ኣታ ተዋሪድና ኣታ። ደሓን፣ ደሓን። ሓሶት ከዓ ትውስኹሉ ኣለኹም። ደሓን፣ እንታይ ክትብል ከም ዝደለኻ እኮ ተረዲእካ እዩ። ስቕ እንዳ ብንፋስ ከይትዛረብ። ዋ። ዋይ፣ ዋይ፣ እንታይ ዋይ፣ ቅድሚ ዋይ። ንፋስ ገለ እንታይ ዝሓባእኩሞ ነገር ኣሎ ድዩ? ዋ፣ በል ደኣ ተዛረቡ። ብስ ንዓኻ እውን ጥቕሚ የብሉን። ምንም ዝሓባእናዮ ነገር የለን። ዋ። ባባ ደሓን ችግር የብሉን። ይሕደጎ። ስምዓ እስኪ። ካብቲ ስራሕ ተባሪርካ ዲኻ ወይስ ለቒቕካ ኢኻ? ሓቂ እስኪ ንገረና። እውይ። እንታይ እዩ ጉድ እዚ? ኣቦ በየነ እውን ሰሚዕኩም ዲኹም? ተባሪሩ በሉ ጮምዓ ወገን። ኸይድና በሉ። ጮምዓ ዝኾነ ወግዒ እዚ። ዳያ። እዛ ርግምቲ እዚኣ፣ እዛ ወረ እዚኣ ሒዛ፣ እዚኣ ክትጎይ ከላ ከዓ ሓመድ ምልዕቲ እያ ተልዕላ። እዚ ፈቐድኡ ካፌታት፣ ዳቡናታት ይሕደጎ ተባሪሩ ናለት ክትናፈሳ እያ። ተጋጊኻ ኣብ ቅድሚኣ ንምንታይ ትናገር? ኣቦይ በየነ፣ ግን ንምንታይ? ንምንታይ ኣብ ቅድሚኣ ትዛረቡ? ተባሪሩ ዝብል ቃል እኮ መቐለ ሙሉእ ዘንቀጥቅጥ ናይ ሞት ቦምብ እኮ እዩ። ኣብ ቅድሚኣ። ዋይ ኣነ በየነ። ዋ፣ ስማዕ እስኪ ሕደጎ። ዋ፣ ጭራሽ ከዓ ሓሶት ትውስኹሉ ኣለኹም እዚ ጉዳይ? እንታይ እዩ እዚ ነገር? ከምኡ እኮ ኣይኮነን ባባ። ሓሶት ዘይኮነሲ እቲ ሓሳብ ናብ ዲፕሎማሲ ትቕይሮ ብዝብል እዩ እምበር ንሕሲ እኮ ኣይኮንናን ዘለና። ሲጀመር ንምንታይ ኣብ ቅድሚ ንፋስ ትናገር እዩ? ኣነ ንስኻን ኣቦን ውላድን ኢና ወዳ። ንምንታይ ኮፍ ኢልና ዘይነውግዕ? ትፈልጣ ኢኻ ምሽ ንፋስ ከመይ ኢላ ዓዲ ሙሉእ ከም ተውርያ። ብስሩ ጠቕላላ ውርደት እዩ በቃ ውርደት። ገንዘብ የለ፣ ክብሪ የለ፣ በቃ ተዋሪድና ኢና። በቃ ባይታና ኮፍ ክንብል ኢና ካብ ድሕሪ እዚ። ኣታ ይሕደጎ፣ ተዋሪድና ኣይትበል፣ ተዋሪደ በል። ውርደተኛ። ኣነ በየነ ኣነ ሽምን ክብርን ዘለኒ ሰብኣይ እየ ኣነ ኣብዚ ዓዲ እዚ። ትፈልጥ ኢኻ። እንታይ ተዋሪድና ተዋሪድና ዝብል? ውርደተኛ ስለ ዝኾንካ ንባዕልኻ ተዋሪድካ። እንታይ እዚ ዝረኸብካዮ ኣፍካ ከፊትካ ምውጋዕ። እንትን ኣነ ጽብቕቲ ሓሳብ መጺኣትኒ። እንታይ? ጽብቕቲ ሓሳብ መጺኣትኒ። እንታይ? ንፋስሲ ይሕደጎ ተባሪሩ ኢላ እንድያ ክተውሪ። እወ። ዋይ፣ ከምኡ ኢላ እንድያ ክተውሪ። ሕደግዮ፣ ሕደግዮ። ንምንታይ እቲ ተባሪሩ ዝብል ቃል ናብ ረብሓና ዘይንቕይሮ? ሕደግዮ ንግስቲ በጃኺ። ብስሩ እስኺ ትናገርዮ ቃልማ ለምሳሌ ነቲ ዝተፈንጀረ ቦምብስ ከዘሓሕል ዘይኽእል ነገር እዩ። ቅድሚ ሕዚ እውን እኮ ናትኪ ቃል ክሰምዕ እኮ እየ ኣነ ተባሪረ እኒኹ። ስራሐይ ስኢነ እኒኹ። ከምኡ ኣይኮንኩን ዝብለካ ዘለኹ ኣነ። ንፋስሲ ናብ መንደራት ብምሉኡ ይሕደጎ ተባሪሩ፣ ይሕደጎ ተባሪሩ ኢላ ክትዛረብ ከላ ንሕና ከዓ እወ ተባሪሩ ግን ካብ ስራሕ ዘይኮነ ናብ ካሊእ ቦታ እዩ ቀይሩ ኢልና ነውሪ። ኣቲ ስምዒ እስኪ፣ እንታይ ረብሓ ኣልዎ እዩ? ተተባሪሩ እኮ ተባሪሩ እኮ እዩ። እንታይ ናብ ረብሓና ናብ ግዛዕና ዝብል ጉዳይ ኣልዎ እዩ? ኣይተባሪሩን ድዩ? ኣይተረደእካን ባባ። ጽባሕ ንግሆ መንደራት እዚ ኢዶም እናጠቀሙ፣ ንሆ ድማ እቲ ዝተባረረ ወዲ እናበሉ ሽምና ከጥፍእዎ እዮም። ስለዚ ንሕና ከዓኒ ምብራር ተባሪሩ እዩ፣ ግን ካብ ስራሕ ዘይኮነ ናብ ካሊእ ዓዲ እዩ ቀይሩ ንብል። ናብ ካሊእ ዓዲ ቀይሩ ክበሃል ከመይ ድዩ ናብ ካሊእ ዓዲ ቀይሩ ዝበሃል? እንታይ ሒዘ እየ ኸ ናብ ካሊእ ዓዲ ክቕይር? ዝሓዝክዎ ነገር የብለይ። ከምኡ ዘይኮነ እሲ እቲ ናይ ቀደም ዓምኡ ዝነበረ ናይ ይሕደጎሲ ብጣዕሚ ይፈትዎ ስለ ዝነበረ ካሊእ ናይ ሚልዮናት ፕሮጀክት ሓሳብ ስራሕ ንክህቦ ቀይርዎ ኢና ንናገር። ናበይ ክቕይሮ? ኣበይ ዓዲ? ንፋስ እዚ ጠፊእዋስ? እዚ ድዩ ጠፊእዋ ንፋስ? ከመይ ዓይነት ፕሮጀክት? ናብ ምንታይ? መመራመሪት እንድያ። ክትጥይቐና ዳ ኮነትን። እንታይ ትገብር ኢኻ መሲልካ ካብ ፅባሕ? ፅቡቕ ሱፍ ክትክደን ኢኻ። እሺ። ዓብዪ ቦርሳ ክትሕዝ ኢኻ። ካብኡ እንታይ ትገብር መሲልካ ግን ከይትርስዖ። ንፋስ ወይ ዝኾነ ጎረባብቲ ክርእኻ ከለዋ ስልኪ ደዊልካ ማለት እዩ። ሄሎ፣ የስ፣ ኦኬ፣ ኣሃ፣ ሚልዮን ፕሮጀክት ኢልካ ተዋግዕ። ከምኣ ትቕፅል እያ። ንግስቲ። እሞ እቲ ደመወዝ ከመይ ኣሎ? እሱስ ትኽክል ነይሩ፣ ኣይ፣ ክትሽውድ ትኽእል ኢኻ። ግን እቲ ደመወዝ እሞ ኣሎ። ኣታ፣ ስማዕ እስኪ። ድሕሪ ሕጂ ደመወዝ የብልካ፣ ክብሪ የብልካ። ተደርቢኻ ኢኻ። በቃ ተደርቢኻ፣ ድርባይ ኢኻ ኮንካ። እንታይ ገበርካ? እዛ ቦርሳ እሞ ምፃያ፣ እዛ ቦርሳና እዛ ሱፍ ገይሩ፣ በቃ። እዚኣ ናብ፣ ማለት፣ እቲ ሰብ ብጣዕሚ ብኣና ከየውርማ ናብ ጥቕምና ንቐይር ኣለና ማለት እዩ። ኣይትሰምዕኒ ዲኺ ዘለኺ? እቲ ቦርሳ ጥራሕ ሒዙ ይኺድ። ሱፍ እንታይ ክገብረሉ? ካልኣይ መዓልቲ ዘይክደኖ ሱፍ እንታይ ክገብረሉ? እንታይ ዋጋ ኣለካ ንስኻ? ሕደጉም ኣይትከራኸሩ፣ እዚ ይቕረየና። በቃ ክኸይድ እየ፣ እቲ ሱፍ ክገብር እየ፣ ማንም ሰብ ከዓ ስራሕ ከም ዘለዎ መሲሉ ክረአኒ እዩ። እሱ ይትሓስብ። በቃ፣ ንሳ ክንገብር ኢና።